مستيات بيتنا كما يتوعلو كبرات تخطاتلتنا تي نبينو نرئيس حيال أمريكا زنكتكت نسي آي اي زسنبده ناي بولوتيكنياتات مستئر النهادنه نعلم زك ألعه نبلشونا عبيتي كوربوريشنات عالمنا قدوم أبكرعات زرقحه سندات بنتاغون سرسيرو زرخبه ناي جيو بولوتيكاوي مستئرات نعلم زبتنه أبي عسران حدن كفل زمن كابز ترائيو ناي كمبيتر فحارتي مستئرات حد زخونه ويكليكس زبل دحرقات مسريتو لعل عبيت منقستات حيل زدلبه أوستريالاوي ناي كمبيتر سب ጁሊያን ኣሳንጅ ትማሊ ድሕርን 14 ዓመታት ናይ ፍርዲ ኮለልን ማእሰርትን ካብ ዓባይ ብሪጣንያ ናብ ኣውስትራልያ ኣትዮም ኣሳንጅ ገና ወዲ 16 ዓመትን ከሎ እዩ ንፈለማ እዋን ኣብ ኮምፒውተር ዘይሕጋዊ ምጥላፍ ሓበሬታ ብምክያዱ ተኸሲሱ ናብ ቤት ፍርዲ ዝቐረበ ንሱ ንቤት ፍርዲ ካብ ጌጋይ ተማሂረ እየ ድሕሪ ሕጂ ኣይደግምን ብምባሉ ኣብ እዋኑ ነፃ ተባሂሉ እኳ እንተነበረ ኣብ ዓመቱ ግን ከበድቲ ምስጢራት ዓለምና ዝሃድነሉ ናይ ባዕሉ ድሕሪ ገጽ መስሪቱ ክንቀሳቐስ ጀመረ ማእለያ ዘይብሎም ምስጢራት ምስ መርትዖታቶም ናብ ህዝቢ ክዝርግሕ ምስ ጀመረ ከዓ ኣሜሪካ ጨርቃ ክሳብቲ ድርቢ ዓበደት ተመሓላሊፉ ይወሃበኒ ናብ ፍርዲ ክቕርቦ እየ እናበለት እውን ክደልዮ ጽንሐት ኣሳንጅ ወዲ 16 ዓመት ምስ ኮነ ካብ ናይ ስድርኡ ገዛ ብምውፃእ ምስ ኣፍቃሪቱ ምንባር ጀሚሩ ነይሩ ብኮምፒውተር ሳይንስ ሕሳብን ፊዚክስን እውን ኣብ ዩኒቨርሲቲ ኣትዩ ትምህርቱ ተኸታቲሉ ነይሩ ኮይኑ ግን ትምህርቱ ይወድኦን በዚ ከዓ ናይ ድግሪ መረጋገፂ ወረቐት ክረክብ ኣይከኣለን ብተወሳኺ መፋትሕ ኢንተርነት ብኸመይ ትሰብር ኣብ ዝብል እውን ኮርሳት ወሲዱ ነይሩ ኣሳንጅ ኣብ 1987 ሓበሬታ ምጥላፍ ክጅምር እንከሎ ኣብ ዓለምና ትርጉም ኢንተርነት ኣፀቢቑ ኣይበረህን ነይሩ ህዝቢ ዓለም እውን ምስ ኢንተርነት ኣይተላለየን ነይሩ ዓበይቲ ትካላትን መንግስታትን ዓለምና ግን ንኢንተርነት ይጥቀምሉ ነይሮም እዮም ኣሳንጅ ኣብ ፈለማ ኣብ ኢንተርነት ብናይ ብርዒ ስምዩ ዝንቀሳቐስ ነይሩ ፖሊስ ኣውስትራልያ ግን እቲ ናይ ብርዒ ስም ዝጥቀም ሰብ ንሱ ምዃኑ ኣይሰሓትዎን ኣሳንጅ ምስ መሳርሕቱ ንናይ ኣሜሪካ ናይ ምክልኻል ሚኒስትሪ ሰነዳት ንምርካብ መፋትሕ ሴሮም ኮምፒውተራት ፔንታጎን ተቆፃፂሮም ነይሮም መንግስቲ ኣሜሪካ ብዛዕባ እዚ ከይፈለጠ ከዓ ንክልተ ዓመታት ዝኣክል ምስጢራት ይእክቡ ነይሮም ብዘይካዚ ኣብ ኣውስትራልያ ዝርከብ ኖርቴል ብዝብል ስም ዝፍለጥ ናይ ካናዳ ናይ ቴሌኮሙኒኬሽን ሰርቨር ሴሮም ብምእታው ስርሖም ምስራሕ ቀጸሉ ድሓር ግን ኣሳንጅ ብስውር ከካይዶም ዝፀንሐ ተግባራት ብፖሊስ ስለ ዝተፈልጡ ገዝኡ ብፖሊስ ተኸበበ ብ31 ገበናት ተኸሲሱ ከዓ ናብ ፍርዲ ቀረበ እቲ ናይ ፍርዲ መስርሕ ኣዝዩ ከቢድ ስለ ዝነበረ ኣሳንጅ ሓያል ናይ ስነ ኣእምሮ ነውፂ ፈጠረሉ ን6ሽተ ኣዋርሕ እውን ብሕማም ዓራት ሓዘ ሓውዩ ናብ ናብርኡ ምስ ተመልሰ እቲ ናይ ሕጊ መስርሕ ቀጸለ ቤት ፍርዲ ኣውስትራልያ ዝፈጸምካዮም ገበናት ከበድቲ እዮም ስለዚ ን290 ዓመታት ማእሰርቲ እዩ ዝግብአካ ነይሩ ግን ገና ኣብ ንኡስ ዕድመ ስለ ዘለኻ ጠባይካ እውን ክመሓየሽ ስለ ዝኽእልን ትምህርቲ እውን ክትቅፅል ስለ እትኽእልን $5,000 እንተኸፊልካ ነፃ ሰብ ኮንካ ክትነብር ትኽእል ኢኻ ዝብል ብይን ሃብዎ ኣሳንጅ ግን ኣይተማህረን እኳ ደኣ ካብ ዝነበሮ መሊሱ ገደደ ምስ ዓበይቲ ሃገራት ከይተረፈ ክተፋነን ጀመረ በዚ ከዓ ብማእሰርትን ብስደትን ተኸላበተ ጁሊያን ኣሳንጅ ዓብዪ ተፈላጥነት ዝረኸበ ኣብ 2006 ዊክሊክስ ዝተባህለ ድሕረ ገጽ መስሪቱ ብሚልዮናት ዝቝጸሩ ምስጢራውያን ሰነዳት ንዓለም ክዝርግሕ ምስ ጀመረ እዩ ካብቶም ዝተዘርግሑ ሰነዳት እቶም 46 ዝኾኑ ኣሜሪካ ንሃገራዊ ድሕነተይ ኣብ ሓደጋ ዘእትዉ እዮም ብምባል ንኣሳንጅ ክትሃድኖ ተራእየት ኣብቲ ናይ ኣሳንጅ ኣብ ዊኪሊክስ ዝዘርግሖም ምስጢራት ኣሜሪካ ኣብ ዒራቕን ኣብ ኣፍጋኒስታንን ዝፈጸመቶም ገበናት ምስ ናይ ድምፅን ምስልን መርትዖታት ተሰንዮም ዝተዘርግሑ እዮም ብዘይካዚ ኣሜሪካ ስቪላውያን ክተጥቅዕን ኣብ ጓንታናሞ ዝተባህለ ቤት ማእሰርቲ ንኽሱሳት ብኣዝዩ ኣሰቃቂ ኩነታት ክትሕዝ ዘርኢ ሰነድ እውን ናብ ዓለም ተዘርጊሑ ብድሕሪ እዚ ኣሳንጅ ካብ ናይ ሲኣይኤን ፔንታጎንን ምስጢራት ሓሊፉ ኣብ ኣውሮጳን ኣብ ኣሜሪካን ከይተረፈ ምስጢራት እናሃደነ ክዝርግሕ ተራእዩ መሳርሕቲ ኣሳንጅ እውን እናበዝሑ መፁ
ተጣበቀቲ ሰብአዊ መሰላትን ካሎት ናይ ፖለቲካ ቤት ጽሕፈታትን ንናይ ዊክሊክስ ሓበሬታ ከም ምንጪ ክጠቕስዎ ስለዝጀመሩ ከም ኣሜሪካ ዝበለ ሃገራት ኣብ ጭንቀት ኣተዋ ጸኒሑ ግን መሳርሕቲ ኣሳንጅ ኹም ተባሂሎም ዝተጠርጠሩ ሰባት ክእሰሩን ክህደኑን ተራእዩ ኣብ ከምዚ ኩነታት ኣሳንጅ ኣብ 2010 ዓመተ ምህረት ንዙረት ናብ ሽወደን ተጓዒዙ ንሱ ናይ ሽወደን መገሽኡ ዛዚሙ ምስ ተመልሰ ግን መንግስቲ ሽወደን ኣሳንጅ ኣብ ሽወደን ንሓንቲ ጓል ኣንስተይቲ ዓሚፁ እዩ ስለዚ ኩለን ሃገራት ኣውሮጳ ኣሳንጅ ናብ መሬተን እንተረጊፁ ሒዘን ክኣስርኦ ተማሕፀነ ኣብ እንግሊዝ ዝርከብ ዓብዪ ናይ ዜና ትካል ማለት ዘ ጋርድያን ምስ ኣሳንጅ ብሓባር ናይ ምስራሕ መደብ ስለ ዘቕረበ ኣሳንጅ ኣብ ለንደን ኮይኑ ኣብ ስራሕ ዊኪሊክስ ክነጥፍ ናብ እንግሊዝ ተጓዕዘ መንግስቲ እንግሊዝ ከዓ ነቲ ናይ ሽወደን ምሕፀንታ ተቐቢሉ ንኣሳንጅ ናብ ፍርዲ ኣቕሪቡ ብዋሕስ ፈትሖ ኣሳንጅ ንህወቱ ይሰግእ ስለ ዝነበረ ኣብ ለንደን ዝርከብ ኤምባሲ ኤኳዶር ብምኻድ ሕቶ ዕቑባ ኣቕረበ ንሱ ነዚ ዝወሰነሉ ኣብ እዋኑ ናይ ኤኳዶር መራሒ ኣንጻር እንግሊዝን ኣሜሪካን መርገፂ ሒዙ ይንቀሳቐስ ስለ ዝነበረ እዩ መንግስቲ እንግሊዝ ኣሳንጅ ገበን ፈፂሙ ናብ ሓደ ኤምባሲ ዘሊሉ ብምእታው ዕቑባ ሓቲቱ ሕጊ ግን ኣይገድፎን እዩ ብዝብል ህልኽ ንሱ ኣብ ዘይብሉ ን50 ዓመታት ማእሰርቲ ፈረዶ ኣሳንጅ ግን እቲ ናይ ምስጢራት ኣብ ኢንተርነት ናይ ምስርሳር ስርሑ ደዋ የበለን ነቶም ዕቑባ ዝሓተቶም ኤኳዶር ከይተረፈ ኣብ ኤምባሲኦም ኮይኑ ምስጢራቶም ክስንድ ተረአየ ናይ ኣሜሪካ እንግሊዝን ኤኳዶርን ፖለቲካዊ ዝምድና ናብ ንቡር ስለ ዝተመልሰ እውን ኣሳንጅ ኣብ ሓደጋ ወደቐ ምስቶም ናይ ኤምባሲ ኤኳዶር ሰራሕተኛታት ክሰማማዕ ስለ ዘይከኣለ ከዓ ኤምባሲ ኤኳዶር ንኣሳንጅ ሰጎግዎ ሽወደን ግን ነቲ ከፊታቶ ዝነበረት ናይ ዓመፅ ክሲ ሰረዘቶ ኣሳንጅ ድሕሪ ናይ 7 ዓመታት ናይ ኤምባሲ ዕቑባ ድሕሪ ምስጓጉ ፖሊስ እንግሊዝ እዮም ተረኪቦሞ ብቐጥታ ከዓ ናብ ማእሰርቲ እዩ ኣምሪሑ ኣሜሪካ ብወገና ንመንግስቲ እንግሊዝ ብተደጋጋሚ ተመሓላሊፉ ክወሃባ ክትሓትት ጸኒሓ ብፍላይ ካብ 2019 ኣሳንጅ ኣብ ትሕቲ መንግስቲ እንግሊዝ ምስ ወደቐ ኣሜሪካ ሕቶኣ ኣበርቲዓ ብምቕራብ ንኣሳንጅ ክትረክብ ተሃንጠየት ድሕሪ ብዙሕ ላዕልን ታሕትን ግን ኣሳንጅ ምስ ኣሜሪካ ኣብ ምርድዳእ ስለ ዝበጽሐ ገበኑ ኣሚኑ ነፃ ተለቒቑሎ ድሮ እውን ናብ ሃገሩ ኣውስትራልያ ናብ ከተማ ካምቤራ ብምእታው ምስ በዓልቲ ቤቱን ደገፍቱን ተረኺብሎ ካብቲ ማዲ ጀሚሩ ናይ ኣሳንጅ ምፍታሕን ናብ ሃገሩ ምምላስን መዛረቢ ዓበይቲ መዓከና ዜና ዓለምና ኮይኑ ይቕፅል ኣሎ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ከፉቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ